ሰላም ጠና ሃበልና እዚ እናታትኩም ሓድሽትን እዋናውን ሓበሬታታት ትረኽብሉ ክያሾ ቻናል እዩ ንሎም ድማ ከምቲ ልሙድ ሓድሽትን እዋናውን ዜናታት ሒዝናልኩም ቀሪብና ኣለና ሰናይ ጻንሒት ኣርእስተ ዜና ንሎም ድማ ኣብቲ 3 መዓልቲ ውሽጢ እዚ ዝተገበሩ ካብዝን ካብትን ዝበልናዮም ዜናታትን ሓበሬታትን ከምኡ ድማ ነበር ሓላፊ ስታፍ ሰራዊት ኢትዮጵያ ጀነራል ሳሞራ ዩኑስን ኣብ ቀረባ ግዜ ብዛዕባ ህሉ ኩነታት ትግራይ ስጋኣት ዳግማይ ውግእን ዝሃብዎ ዝርዝር ሒዝናልኩም ቀሪብና ኣለና ሰናይ ምክትታል ዝርዝር ዜና ካብዝን ካብትን ምንቅስቓስ ሚግ ሓይሊ ኣየር ኢትዮጵያ ነቶም ዝዓጠቖም ዘመናዊ 5 ወለዶ ኣጽዋራት ምስቶም ናይ ቀደም 4 ወለዶ ኣጽዋራት ብምዋሃድ ናይ ውግእ ልምምድ ይገብር ኣሎ። ትማልን ቅድሚ ትማልን ኣብ ክልላት ዓፋርን ኣምሓራን ልምምድ ዘካየድ ሓይሊ ኣየር ሎሚ ድማ ኣብ ትግራይ ልምምዱ ጀሚሩ ኣሎ። ገምጋም ዶክተር ደብረጽዮን ገብረ ሚካኤል ኣብ ኣኼባ ማእኸላይ ኮሚቴ ብዛዕባ ዲፕሎማስያዊ ርክባት ዝተፈላለየ ገምጋም ቀሪቡ ኣብ ዝተኻየደ ኣኼባ ማእኸላይ ኮሚቴ ኣቦ መንበር እቲ ውድብ ዶክተር ደብረጽዮን ገብረ ሚካኤል ብዛዕባ ህልው ዲፕሎማስያዊ ኩነታት ትግራይ ዝምልከት ጸብጻብ ኣቕሪቦም እቲ ጸብጻብ ኣብ መንጎ ኣባላት ኮሚቴ ዝተፈላለየ ርእይቶን ክትዕን ፈጢሩ ውዒሉ ኣሎ። ዶክተር ደብረጽዮን ኣብ ዘቕረብዎ ገምጋም ምስ ሙሉእ ሃገራት ትካላትን ምዕራባውያን ዘሎ ርክብ ዝምልከት ገለጻ ገይሮም እዮም። ሕብረት ኣውሮፓ እቲ ትካል ንሕወሓት ከም ዘይድግፍ ዝጠቕሱ ዶክተር ደብረጽዮን በኣንጻሩ ጸቕጥታት ይገብር ከም ዘሎ ሓቢሮም። እንግሊዝ ብተመሳሳሊ መንግስቲ እንግሊዝ ኣብ ኣዲስ ኣበባ ዘለው ሰበስልጣን ትግራይ ተጻልዩ ኣብ ልዕሊ እቲ ክልል ጉጉይ ርድኢትን ጸቕጥን ይሕድር ከም ዘሎ ገሊጾም። ኣሜሪካ ብዝተፈላለየ መንገዲ ኣሜሪካ ሕዚ ዘለዋ ቅዋም ይለሳለስ ከም ዘሎን ምስ ትግራይ ጽቡቕ ዲፕሎማስያዊ ርክብ ንምፍጣር ድሌት ከም ዘይርአ ተገንዚቦም። ነቲ ጸብጻብ ብምቅዋም ርእይቶ ዝሃቡ ዶክተር ሰሎሞን ኪዳነ እቲ ገምጋም ምስ ጭቡጥ ሓቂ ከም ዘይገጥም ገሊጾም ዶክተር ሰሎሞን ኣብ ዘረብኦም ኣሜሪካ ሕዚ እውን ምሳና ኣይኮነትን ናብ መቐለ መጺኦም ኣብ ዝነበሩሉ እዋን ዘርእዩና ተግባርን ዘስሙዑና መጠንቀቕታን ነዚ ዘመስክሩ ኢሎም ዶክተር ሰሎሞን በቲ ናይ ሕዚ ገምጋም ካብቲ ቅድሚ ሕዚ ዝበሎ ዝነበረ ኣሜሪካ ትፈርሐና እያ ዝብል ጉጉይ ገምጋም ዝተምሃረ ይመስል። ብኣንጻሩ ፕሮፌሰር ክንፈ አብርሃን ፋናን አብርሃን ነቲ ብዶክተር ደብረጽዮን ዝቐረበ ገምጋም ብምድጋፍ ተዛሪቦም ንሳቶም ነቲ ብዶክተር ሰሎሞን ዝቐረበ ነጥቢ ብምቅዋም እቲ ውድብ ነቲ ብፕሬዝደንቱ ዝቐረበ ዲፕሎማስያዊ ገምጋም ጥራይ ክቕበሎ ከም ዝግባእ ኣስሚሮምሉ። ሻልሻይ ስሩዕ ጉባኤ ቤት ምክሪ መንግስቲ ትግራይ ንዶክተር ደብረጽዮን ገብረ ሚካኤል ፕሬዝደንት ወይዘሮ ኪሮስ ሓጎስ ኣፈ ጉባኤ ወይዘሮ ምሕረት በርሀ ድማ ምክትል ኣፈ ጉባኤ ገይሩ ብምምራጽ ንዝቐረቡ ውሳነታትን ሓሳባትን ብምጽዳቕ ተዛዚሙ። ኣብ መንጎ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይን 23 ጥቅምቲ 2015 ዓመተ ምህረት ኣብ ፕሪቶርያ ንዝተበጽሐ ስምምዕ ፕሪቶርያ ስዒቡ ተወንዚፉ ዝጸንሐ ቤት ምክሪ መንግስቲ ትግራይ እቲ ስምምዕ መንግስቲ ኢትዮጵያ ስለ ዘፍረሶ ስሩዕ ጀሚሩ ኣሎ። ምልኣተ ጉባኤ ብምርግጋጽ ጉባኤኡ ዝጀመረ ሻልሻይ ስሩዕ ጉባኤ ቤት ምክሪ መንግስቲ ትግራይ ብመሰረት ሕገ መንግስትን ደንቢ ኣሰራርሓን ስነ ምግባር ኣባላት ቤት ምክሪ ኣፈ ጉባኤን ምክትል ኣፈ ጉባኤን ኣብ ስራሕ እንተዘይሃልዮም ፕሬዝደንት ወይ ምክትል ፕሬዝደንት ላዕለዋይ ቤት ፍርዲ መሪሕነት ኣፈ ጉባኤ ምክትልን ክምረጹ ብዝደንገጎ መሰረት ብመሪሕነት ፕሬዝደንት ላዕለዋይ ቤት ፍርዲ ትግራይ ኣፈ ጉባኤ ተመሪጸን ቃለ መሓላ ድሕሪ ምፍጻም ኣፈ ጉባኤ ድሕሪ ምስያም ኣጀንዳታት እቲ ዕለት ብምሉእ ድምፂ ዘጽደቐ እቲ ቤት ምክሪ ንዝሓለፉ 3 ዓመታት ተወንዚፉ ዝጸንሐ ቤት ምክሪ መንግስቲ ትግራይ ስርሑ ንክጅምር ኣብ ዝቐረበ ሞሽን ዘትዩ ብ2 ድምፂ ተዓቅቦ ኣብ 1 ድምፂ ኣጽዲቑ እዩ። ቀጺሉ እውን ብኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ንዝቐረበ ጸብጻብ ኣፈጻጽሟ ስምምዕ ፕሪቶርያ ህሉ ኩነታት ሰሚዑ ብምዝታይ ነቲ ጸብጻብ ብምሉእ ድምፂ ኣጽዲቑ። ብመሰረት ቤት ምክሪ ዘጽደቖም ኣጀንዳታት መረጻ ፕሬዝዳንት ዝተኻየደ ኮይኑ ዶክተር ደብረጽዮን ገብረ ሚካኤል ብሓደ ተቃውሞ 3 ድምፂ ተዓቅቦ ብኣብዝሓ ድምፂ ፕሬዝደንት መንግስቲ ትግራይ ገይሩ ብምሻም ቃለ መሓላ ፈጺሞም። ካብዚ ብምቕጻል ፕሬዝደንት ዶክተር ደብረጽዮን ገብረ ሚካኤል ክሳብ ቀጻሊ ጉባኤ ኣብ ቤት ምክሪ ፈጻሚ ስራሕ ዘድሊ ብምዕርራይ ብምግባር ስርሖም እናሰርሑ ክጸንሑ ንዝቐረበ ውሳነ ሓሳብ ብሓደ ተቃውሞ ብሓደ ድምፂ ተዓቅቦ ብኣብዝሓ ድምፂ ኣጽዲቕዎ ኣሎ። ኣብ መወዳእታ ሻልሻይ ዘመን ስሩዕ ጉባኤ ቤት ምክሪ ትግራይ ኣፈ ጉባኤ ወይዘሮ ኪሮስ ሓጎስ ምደባ መተሓባበሪ ኮሚቴ ቤት ምክሪ መንግስቲ ትግራይ ብምዕርራይ ስርሐን እናሰርሓን ክጸንሓ ውክልና ብምሃብ ጉባኤኡ ዛዚሙ ኣሎ። ጀነራል ሳሞራ ዩኑስ ነባር ሓላፊ ስታፍ ሰራዊት ኢትዮጵያ ኣብ ቀረባ ግዜ ብዛዕባ ህሉ ኩነታት ትግራይ ስጋኣት ዳግማይ ውግእን ዝሃብዎ ዝርዝር ትንተና ኣብ መንጎ ህዝቢ ትግራይን ፖለቲከኛታትን ዓብይ ዘተፈጢሩ ኣሎ። ጀነራል ሳሞራ ዘቕረብዎ ቀንዲ ነጥብታት ከም ዝስዕብ ክንሪኦም ዝኽእል ዓቕሚ ውግእ ህወሓት ጀነራል ሳሞራን ህወሓት ኩናት ናይ ምጅማር ዓቕሚ የብሉን ክብሉ ይከራኸሩ። እዚ ድማ ብሰንኪ እዞም ዝስዕቡ ምኽንያታት ምዃኑ ይገልጹ።
ደካማ ሰራዊት ድሕሪቲ ናይ 2 ዓመት ደማዊ ኩናት እቲ ሰራዊት ዝተዳኸመን ብዙሕ ኪሳራ ዝበፅሖን ብምዃኑ ዳግማይ ናብ ዓብይ ውግእ ክኣቱ ኣይኽእልን። ስነ ልቦናዊ ድኻም ህዝቢ ትግራይ ካብቲ ዝሓለፈ መሪር ኩናት ገነ ስምባድኡን ሕሶሙን ከይወፀ ዳግማይ ንውግእ ክለዓል ከቢድ እዩ። ካልኣይ ናይ ውግእ ስፍሓትን ደረትን ጀነራል ሳሞራ ከም ዝበልዎ እንተተዋጊኦም እውን ካብ ኣላማጣን ጸለምትን ኣይሓልፍን። እዚ ማለት እቲ ኩናት ምስ ክልል ኣምሓራ ኣብ ዘሰሓሕቡ ዶባት ጥራይ ዝተሓፀረ ክኸውን ከም ዝኽእልን ናብ ዝዓበየ ስትራቴጂካዊ ዓወት ክሰጋገር ከም ዝኽእል ይኽእልን ይገልጹ። እዚ ድማ ትግራይ ኣብ ውሽጢ ዓንኬል ኩናት ተዓፅያ ከም ትተርፍ ዝገብር እምበር ዘምጽኦ ለውጢ የለን ዝብል እዩ። ሳዕቤን እቲ ኩናት ናብ ደልሃመት ዘእቱ ጀነራል ሳሞራ ንህዝቢ ትግራይ ዘጠንቀቕዎ ዓብይ ነጥቢ ውግእ እንተተጀሚሩ እቲ ዞባ ዳግማይ ናብቲ ዝኸፍአ መዋጥር ክኣቱ ምዃኑ እዩ። ዕፅዋን ክባን ባንኪ ስልኪ መብራህትን መጓዓዝያን ዳግማይ ክቋረፁ እዮም። ቁጠባዊ ውድቀት ካብ ፌደራላዊ መንግስቲ ዝመፀ ባጀት ስለ ዝቋረፅ ህዝቢ ንጥሜትን ስደትን ክቃላዕ እዩ። ደልሃመት ኩናት ንህዝቢ ትግራይ ዳግማይ ናብ ዘየውዳእ ናይ ስቃይ ዓንኬል ደልሃመት ክእትዎ እምበር ፍታሕ ከም ዘይኮነ ብሰፊሑ ተንቲኖም ኣለዉ። ሓፈሻዊ ትንታነ ጀነራል ሳሞራ ኣብዚ ትንተንኦም ንፖለቲካዊ መሪሕነት ህወሓት ብምንቃፍ ንህዝቢ ትግራይ ድማ ብኩናት ዝመፅእ ረብሓ የለን ዝብል መልእኽቲ ክመሓላለፍ እዮም ደልዮም። እዚ ርእይቶ እዚ ኣብዚ ሕጂ እዋን ኣብ ውሽጢ ህወሓት ዘሎ ምፍሕፋሕን ኣብ መንጎ ፌደራል መንግስቲ ምምሕዳር ትግራይ ዘሎ ዘይርጉእ ኩነታት ኣብ ግምት ዘእተወ እዩ። ጀነራል ሳሞራ ዘቕረብዎ ነጥቢ ሰላም ብዘይካ ውግእ ጥራይ ክመፅእ ዝኽእል ክብል ኮይኑ ህዝቢ ትግራይ ካብ ዝኾነ ይኹን ሓድሽ ወታደራዊ ምንቅስቓስ ክቁጠብ ይምዕዱ። ጀነራል ሳሞራ የኑስ ብዛዕባ ወታደራዊ ዓቕምን ድሌትን ህወሓት ከም ዝሃብዎ ትንተና ኣብዚ ሕጂ እዋን ዘሎ ተጨባጢ ኩነታት ትግራይን ኢትዮጵያን መሰረት ዝገበረ እዩ። ንሳቶም ዘቕረብዎ ነጥብታት በዚ ዝስዕብ መልክዕ ክትንትኖ ንኽእል። ቀዳማይ ወታደራዊ ዓቕሚ ወይ ከዓ ሚሊታሪ ካፓሲቲ ጀነራል ሳሞራ ውግእ ንምጅማር ዓቕሚ የብሎምን ክብሉ ከለዉ ብሰለስተ ዓበይቲ ምኽንያታት ክኸውን ይኽእል። ሕፅረት ቀረብን ሎጂስቲክን ድሕሪ ናይ 2 ዓመት ኩናት ትግራይ ብኩሉ መዳይ ምግቢ፣ መድሓኒት፣ ነዳዲ ደኺማ እያ። ብዘይ እኹል ቀረብ ነዊሕ ዝፀንሐ ኩናት ምክያድ ኣይከኣልን። ከቢድ ብረት ብመሰረት ስምምዕ ፕሪቶርያ ህወሓት መብዛሕትኡ ከቢድ ብረቱ ንመከላኸለያ ሰራዊት ኢትዮጵያ ረኪቡ እዩ። ብዘይ ከቢድ ብረት ታንክታት፣ መድፍዕ፣ ድሮናት ድማ ስሩዕ ኩናት ምግባር ኣዝዩ ከቢድ እዩ። ሰብኣዊ ሓይሊ እቲ ሰራዊት ብበዝሒ ክህሉ ዝኽእል እኳ እንተኾነ ብሰንኪ ቁጠባዊ ፀገምን ድኻምን እቲ ተዋጋእ ሓይሊ ዘለዎ ናይ ምውጋእ ሞራልን ብቕዓትን ዝወረደ ምዃኑ ይግመት። ካልኣይ ወታደራዊ ደረት ወይ ድማ ጂኦግራፊክ ሊሚቴሽን ካብ ኣላማጣን ጸለምትን ኣይሓልፍን ዝብል ኣበሃህላ ደረት ዕላማ ህወሓት ሕጂ ኩናት እንተተጀሚሩ ዕላምኡ መሬት እዩ ዝበሎም ከባብታት ራያን ጸለምትን ንምምላስ ጥራይ ክኸውን ከም ዝኽእል የመልክቱ። ሓይሊ መከላኸልያ ካብዞም ከባብታት ወፃኢ ዘሎ ናይ ፌደራል መንግስቲ ምክልኻል ሓይሊ ዝሓየለ ብምዃኑ ህወሓት ናብ ካልኦት ከባብታት ንኣብነት ናብ ኣዲስ ኣበባ ወይ ዓፋር ክስስዕ ዝኽእል ዓቕሚ ከም ዘይብሉ ንምግላጽ እዩ። ሳልሳይ ድሌትን ፖለቲካዊ ኩነታትን ወይ ከዓ ፖለቲካል ዊል ውሽጣዊ ምክፍፋል ኣብ ውሽጢ ህወሓት ዘሎ ናይ ስልጣንን ስትራቴጂክን ምስሓብ ንኣብነት ኣብ መንጎ ጉጅለ ደብረጽዮንን ጌታቸውን ዘሎ ፍሕፍሕ ሓበራዊ ወታደራዊ ውሳነ ንምሕላፍ ኣንቃፊ እዩ። ድሌት ህዝቢ ትግራይ ካብ ኩናት ሰልኪኡ ዳግማይ ናብ ደም ምፍሳስ ዝኣቱ ድሌት የብሉን። ጀነራል ሳሞራ እውን ነዚ ህዝባዊ ስምዒት ኣብ ግምት ዘእተወ ትንተና እዩ ሂቡ። ህላወይ ህወሓት ሕጂ ኩናት እንተጀሚሩ እቲ ተሪፉ ዘሎ ናይ ሰላም ዕድልን ፖለቲካዊ ተፈላጥነትን ክስእኖ ስለ ዝኽእል ኩናት ምጅማር ንባዕሉ ፖለቲካዊ ቅትለት ከም ምዃኑ ይረአ። ብሓፈሻ ትንታነ ጀነራል ሳሞራ ዩኑስ ህወሓት ከም ቀደሙ ዓብይ ወታደራዊ ስጋት ክኸውን ከም ዘይክእልን እንተተንቀሳቒሱ እውን ኣብቲ ወሰን ዘለዎ ከባብታት ጥራይ ከም ዝኸውን ዘመልክት እዩ። ዝኸበርኩም ናይ ክያሾው ቻናል ቤተሰባት ንሎሚ ሒዝናልኩም ዝቐረብና እዚኦም ይመስሉ ነይሮም። ይቐኒልና።